لومي حد حدار رابستقانع سالساي مدرخ مبل 28 وددر بشغلتا زور بوركينا فاسو 2015 هاجراويت غانتا ኤርትራ ድሙዓወት ተጎናጺፋ ኣብዚ ካብ ከተማ ኮምቢሲሪ ክሳብ ከተማ ካያስ ተጓዕዘን 142 ኪሎ ሜትር ሸፈነን መድረኽ ኣባል ሃገራዊት ጋንታ ኤርትራ ሚካኤል ሃብቶምን ዮናታን ሃይሉን ብቅደም ተኸተል ቀዳማይን ሳልሳይን ክወጽን ከለው ኤርትራዊ ኣባል ጀርመናዊት ክለብ ባይክ ኤድ መክሰብ ደበሳይ ድማ ካልኣይ ተርታሒዙ ውድድሩ ዛዚሞም 171 ኪሎ ሜትር ኣብ ሸፈነ ቀዳማይ መድረኽ ናይዚ ብዓርቢ 30 ጥቅምቲ ዝፈለመ መበል 28 ውድድር ብሽግለታ ዙር ቡርኪና ፋሶ 2015 ኣባል ሃገራዊት ጋንታ ኤርትራ በረኸት የማነ ቀዳማይ ክወጽእ እንከሎ ወዲ ጋንቱ ተስፉ መንእሰይ ዮናታን ሃይሉ ሳልሳይ ተርታ ከም ዝሓዘ ዝፍለጥ እዮም 148 ኪሎ ሜትር ኣብ ሸፈነ ካልኣይ መድረኽ ድማ ኣባላት ሃገራዊት ጋንታ ኤርትራ ሚካኤል ሃብቶምን ዮናታን ሃይሉን መበል 16-17 ከም ዝወጹ መርበብ ሓበሬታ ፕሮሳይክሊን ኣስፊሩሎም ራብዓይ መድረኽ ናይዚ ክሳብ 8 ሕዳር ዝቕጽል መበል 28 ውድድር ብሽግለታ ዙር ቡርኪና ፋሶ 2015 ጽባሕ 2 ሕዳር ክሰላሰል እዮም